ስእልኹም ሪአዮ፣ ስእልኹም ወረቐት፣ ህይወት ተምሃሮ ካልኣይ ዓመት MIT። ሓደ፣ ታሪኽ ህይወት ስዉእ ተጋዳላይ ሰሎሞን ጣሰው ሲሞኖቭ። ሰሎሞን ጣሰው ካብ ኣቦኡ ሻምበል ጣሰው ኣታላይን ኣዲኡ ወይዘሮ ኣበባ ፍስሃን 12 ለካቲት 1994 ዓመተ ምህረት ኣብ ዞባ ሰሜን ምዕራብ ትግራይ ከተማ እንዳባጉና ቀበሌ 02 ተወሊዱ። ብ2012 ዓመተ ምህረት ኣብ MIT ተፈቲኑ መሕለፊ ውጽኢት ብምርካብ ኣብ ዩኒቨርሲቲ መቐለ ቀጽሪ MIT ናይ ዩኒቨርሲቲ ትምህርቱ ጀመረ። ኣብ ወርሒ ለካቲት 2013 ዓመተ ምህረት ድማ ናብ በረኻታት ሕርሚ ወሪዱ ግቡእ ስልጠና ድሕሪ ምውሳድ ኣብ ዓውደ ውግኣት ዛና፣ ጣንቋ በርገለ፣ ጅጅቐ፣ ወፍሪ ኣሉላ፣ ማይ ጸብሪ፣ ቡያ፣ ዓዲ ዓርቃይ፣ ዛሬማ፣ ደበ ባሕሪ፣ ዳባትን ደቡብ ወሎን ተዋጊኡን ኣዋጊኡን እዩ። ብ17 ጥቅምቲ 2014 ዓመተ ምህረት ድሕሪ ቀትሪ ኣብ ሃይቅ ካብ ጸላኢ ብዝተተኮሰ ሞርታር ክቡር መስዋእትነት ከፊሉ። ካልኣይ፣ ህይወት ታሪኽ ስዉእ ተጋዳላይ ኣብርሃም ተኽላይ። ኣብርሃም ተኽላይ ካብ ኣቦኡ ኣይተ ተኽላይ ገብረ ገርግስን ኣዲኡ ወይዘሮ ተኽለ ግደይን 14 ሕዳር 1993 ዓመተ ምህረት ኣብ ከተማ መቐለ ቀበሌ 05 ተወሊዱ። ብልዑል ነጥቢ ናብ ኣግበ መሰልጠኒ ድሕሪ ምእታው ወታደራውን ፖለቲካውን ስልጠና ብምቕሳም ኣብ ዓውደ ውግኣት ሃይቅ፣ ጢጣ፣ ደሴ፣ ኮምቦልቻ፣ ሃርቦ፣ ከምሴ፣ ካራ ቆፌ፣ ኣጣዬ፣ ሸዋሮቢት፣ ደብረ ሲና፣ ውጫለ፣ መርሳ ተሳቲፉ እዩ። ግቡእ እናፈጸመ እናሃለወ 29 ሕዳር 2014 ዓመተ ምህረት ኣብ ዞባ ሰሜን ወሎ ፍሉይ ቦታ መርሳ ክቡር መስዋእትነት ከፊሉ። ሳልሳይ፣ ህይወት ታሪኽ ስዉእ ተጋዳላይ ገብረስላሰ ግርማይ። ተጋዳላይ ገብረስላሰ ግርማይ ካብ ኣቦኡ ሃለቃ ግርማይ ግደይን ኣዲኡ ወይዘሮ ምጽላል ደስታን ኣብ ከተማ መቐለ ክፍለ ከተማ ኩሓ ፍሉይ ቦታ ካራማታ ኣብ ዝበሃል ከባቢ ብ28 መጋቢት 1994 ዓመተ ምህረት ተወሊዱ። ብትምህርቱ ንፉዕን መርኣያን ዝነበረ ገብረስላሰ ብ2012 ዓመተ ምህረት ኣብ MIT ብክፍሊ ትምህርቲ ኮምፒውተር ሳይንስን ምህንድስናን ካልኣይ ዓመት ከጽንዕ ጀመረ። 15 ሚያዝያ 2013 ዓመተ ምህረት ናብ ማእኸል መሰልጠኒ ኣንጓ ምጃ ኣትዩ ወታደራውን ፖለቲካውን ስልጠናታት ድሕሪ ምውሳድ ኣብ ዓውደ ውግኣት የጭላ፣ ፊናርዋ፣ ያሎ፣ ካልዋን፣ እዋ፣ ኣውራ፣ ቀበሮ ሜዳ፣ ጭፍራ፣ ሶዶማን ወረባቡን ተዋጊኡን ኣዋጊኡን እዩ። ብ14 ጥቅምቲ 2014 ዓመተ ምህረት ኣብ ሰሜን ወሎ ወረዳ ወረባቡ ክቡር መስዋእትነት ከፊሉ። ራብዓይ፣ ታሪኽ ህይወት ስዉእ ተጋዳላይ ብርሃነ ሓጎስ ኣበራ። ተጋዳላይ ብርሃነ ሓጎስ ካብ ኣቦኡ ኣይተ ሓጎስ ኣበራን ኣዲኡ ገርግስ ገብረ እግዚኣብሄርን ጥቅምቲ 1989 ዓመተ ምህረት ኣብ ዞባ ደቡብ ምብራቕ ወረዳ ሕንጣሎ ጣብያ ፍረወይኒ ተወሊዱ። ኣብ ሃገራዊ ምዘና 12 ክፍሊ ልዑል ውጽኢት ብምምጻእን ናብ MIT ብምሕላፍን ብዓውዲ ትምህርቲ ኢንፎርሜሽንን ቴክኖሎጂን ካልኣይ ዓመት እናተምሃረ ድሕሪ ምጽናሕ ብ3 ነሓሰ 2013 ዓመተ ምህረት ናብ ሰረዋት ወይ ድማ ምሻም ማእኸል መሰልጠኒ ብምውራድ ወታደራውን ፖለቲካውን ስልጠንኡ ድሕሪ ምዝዛም ኣቦ ብሬን ኮይኑ ኣብ ዓውደ ውግኣት ባላ፣ ዛታ፣ ኣበርገለ፣ ኒራው፣ ጻታን ዓዲ ኣበውን ተኳሽሑን ኣኳሽሑን እዩ። ድሕሪ እዚ 29 ነሓሰ 2014 ዓመተ ምህረት ኣብ ከባቢ ኒራው ፍሉይ ቦታ ቀዳሚት ኣብ ዝተባህለ መሬት ኣገው ክቡር መስዋእትነት ከፊሉ። ተምሃሮ ሳልሳይ ዓመት ቀጽሪ MIT። ሓደ፣ ተኽለ ብርሃን ገብረ ኣረጋይ ወዲ ወለጋ። ተጋዳላይ ተኽለ ብርሃን ገብረ ኣረጋይ ካብ ኣቦኡ ኣይተ ገብረ ኣረጋይ ገብረ መድህንን ኣዲኡ ወይዘሮ ገርግስ ግደይን ብ23 ሓምለ 1986 ዓመተ ምህረት ኣብ ወረዳ እንዳባ ጻሕማ ጣብያ ዓረና ቁሸት ዒራ ስሩ ተወሊዱ። ኣብ ኩሎም ብርክታት ትምህርቱ ብብቕዓት እናፈጸመ ኣብ ከይዲ ዕዉት ናይ ትምህርቲ ህይወት ድሕሪ ምጽናሕ ኣብ ቀጽሪ MIT ብዓውዲ ትምህርቲ ኮምፒውተር ሳይንስን ምህንድስናን እናተምሃረ ነበረ። ኣብ 2013 ዓመተ ምህረት ብዝተወልዐ ተጋሩ ናይ ምጥፋእ ወራር ስዒቡ፣ 20 ሓምለ 2013 ዓመተ ምህረት ኣብ ክፍሊ ታዕሊም ፈንቅል ደንጎላት ኣድላይ ዘበለ ወታደራዊ ስልጠና ድሕሪ ምውሳድ፣ ኣቦ ብሬን ብምዃን ኣብ ዓውደ ውግኣት ድሌ ሮቃ፣ ጭፍራ፣ ግንባር ካሳጊታን ብጅግንነት ተዋጊኡ። 3 ሕዳር 2014 ዓመተ ምህረት ኣብ ግንባር ካሳጊታ ምስ ጋዕ ገልጠም ጸላእቲ እንትዋጋእ ምእንታን ክቡር ዕላማን ዓዱን ክቡር መስዋእቲ ከፊሉ። ካልኣይ ተጋዳላይ ተኽላይ ተስፉ። ተጋዳላይ ተኽላይ ተስፉ ካብ ኣቦኡ ኣይተ ተስፉ ገብረ ህይወትን ኣዲኡ ወይዘሮ ማሞ ሓጎስን ብ1991 ዓመተ ምህረት ኣብ ዞባ ማእኸል ወረዳ ናዕዴር ጣብያ መታኹሎ ቁሸት ኣጽራዕ ተወሊዱ። ኣብኡ ድማ ዓብዩ። ብኹሎም ብርክታት ትምህርቱ ብብቕዓት እናፈጸመ ኣብ ከይዲ ዕዉት ናይ ትምህርቲ ህይወት ድሕሪ ምጽናሕ፣ ኣብ ቀጽሪ MIT ብዓውዲ ትምህርቲ ማተርያል ሳይንስ ምህንድስና እናተምሃረ ነበረ። እንተኾነ ግን ኣብ 2013 ዓመተ ምህረት ብዝተወልዐ ተጋሩ ናይ ምጥፋእ ወራር ስዒቡ፣ 4 ታሕሳስ 2014 ዓመተ ምህረት ኣብ ክፍሊ ታዕሊም ማይ ቅነጣል ወታደራዊ ታዕሊም ብምውሳድ፣ ኣብ ምዕራብ ግንባር ማይ ጸብርን ዓዲ ዓርቃይን ብጅግንነት ተዋጊኡ። 3 ጥቅምቲ 2015 ዓመተ ምህረት ኣብ ግንባር ዓዲ ዓርቃይ ከባቢ ማይ ጸብሪ ምእንታን ክቡር ዕላማን ዓዱን ክቡር መስዋእትነት ከፊሉ። ሳልሳይ ተጋዳላይ ወልደ ሃይሉ። ተጋዳላይ ወልደ ሃይሉ ካብ ኣቦኡ ኣይተ ሃይሉ በርሀን ኣዲኡ ወይዘሮ ኪሮስ ሃይለ ስላሰን 22 ጥሪ 1990 ዓመተ ምህረት ኣብ ወረዳ እንደርታ ጣብያ ጨለቆት ተወሊዱ። ኣብ ኩሎም ብርክታት ትምህርቱ ብብቕዓት እናፈጸመ ኣብ ከይዲ ዕዉት ናይ ትምህርቲ ህይወት ድሕሪ ምጽናሕ፣ ኣብ ቀጽሪ MIT ብዓውደ ትምህርቲ ኮሙኒኬሽንን ኤሌክትሮኒክስን ምህንድስና እናተምሃረ ነበረ። እንተኾነ ግን ኣብ 2013 ዓመተ ምህረት ብዝተወልዐ ተጋሩ ናይ ምጥፋእ ወራር ስዒቡ፣ 5 ሚያዝያ 2013 ዓመተ ምህረት ኣብ ክፍሊ ታዕሊም ዓንጓ ሙጃ ወታደራዊ ታዕሊምን ፖለቲካዊ ስልጠናን ድሕሪ ምውሳድ፣ ኣብ ዓውደ ውግኣት ዓዲ ዕሽር፣ ምላዛት፣ ባላ፣ ቢሶበር፣ እዋ፣ ጭፍራ፣ ካሳጊታ፣ ዞብል፣ ቆቦ፣ ጸሊሞይ ወዘተ ብጅግንነት ተዋጊኡ። 12 መስከረም 2015 ዓመተ ምህረት ኣብ ግንባር ጸሊሞይ ምእንታን ክቡር ዕላማን ዓዱን ክብል መስዋእቲ ከፊሉ። ራብዓይ ተጋዳላይ ተኽላይ ተስፋይ። ተጋዳላይ ተኽላይ ተስፋይ ካብ ኣቦኡ ቀሺ ተስፋይ ገብረ እግዚኣብሄርን ኣዲኡ ወይዘሮ ጸጋ ወልደ ገብርኤልን ኣብ ወረዳ ጋንታ ኣፈሹም ጣብያ ምጉላት 28 ሰነ 1990 ዓመተ ምህረት ተወሊዱ። ኣብ ኩሎም ብርክታት ትምህርቱ ብብቕዓት እናፈጸመ ኣብ ከይዲ ዕዉት ናይ ትምህርቲ ህይወት ድሕሪ ምጽናሕ፣ ኣብ ቀጽሪ MIT ብዓውደ ትምህርቲ ኤሌክትሪካል ምህንድስና እናተምሃረ ነበረ። እንተኾነ ግን ኣብ 2013 ዓመተ ምህረት ብዝተወልዐ ተጋሩ ናይ ምጽናት ወራር ስዒቡ፣ 5 ሚያዝያ 2014 ዓመተ ምህረት ኣብ ክፍሊ ታዕሊም ኣጉላዕ ኣድላይ ዘበለ ወታደራዊ ታዕሊምን ፖለቲካዊ ስልጠናን ብምውሳድ፣ ኣቦ ብሬን ብምዃን ብጅግንነት ተዋጊኡ። ንሓርነት ህዝቡን ዓዱን እናተቓለሰ፣ 17 ታሕሳስ 2015 ዓመተ ምህረት ብዝሓደሮ ሕማም ክቡር መስዋእቲ ከፊሉ። ሓምሻይ ተጋዳላይ ማህቶት ገብረስላሰ ሃይለጽዮን። ተጋዳላይ ማህቶት ገብረስላሰ ካብ ኣቦኡ ኣይተ ገብረስላሰ ሓጎስን ካብ ክብርቲ ወላዲቱ ወይዘሮ ለተብርሃን ተኽሉ ብ22 መስከረም 1991 ዓመተ ምህረት ኣብ ከተማ መቐለ ክፍለ ከተማ ሓወልቲ ፍሉይ ቦታ እንዳ ገብርኤል ተወሊዱ። ኣብ ኩሎም ብርክታት ትምህርቱ ብብቕዓት እናፈጸመ ኣብ ከይዲ ዕዉት ናይ ትምህርቲ ህይወት ድሕሪ ምጽናሕ፣ ኣብ ቀጽሪ MIT ብዓውደ ትምህርቲ ኮምፒተር ሳይንስን ምህንድስናን እናተምሃረ ነበረ። እንተኾነ ግን ኣብ 2013 ዓመተ ምህረት ብዝተወልዐ ተጋሩ ናይ ምጽናት ወራር፣ 20 መስከረም 2014 ዓመተ ምህረት ኣብ ክፍሊ ታዕሊም ፈዳይ ሕነ ኣጉላዕ ወታደራዊ ስልጠና ድሕሪ ምውሳድ፣ ኣብ ዓውደ ውግኣት ደም ጠማኝ፣ ደሴ፣ ኮምበልቻ፣ ወይራ ሜዳ፣ መስመር ኣጣዬ፣ ሸዋሮቢትን ዴስኣን ተሰሊፉ ብጅግንነት ተዋጊኡ። 15 ጥቅምቲ 2015 ዓመተ ምህረት ኣብ ወረዳ እገላ ገርሁ ስርናይ ፍሉይ ቦታ ዓዲ ጀጋኑ ምእንታን ዓዱን ክቡር ዕላምኡን እታ ሓንትን ክብርትን ህይወቱ መስዋእቲ ከፊሉ። ተምሃሮ ራብዓይ ዓመት ቀጽሪ MIT። ሓደ፣ ተጋዳላይ ሃይላይ ኣረጋዊ። ተጋዳላይ ሃይላይ ኣረጋዊ ካብ ኣቦኡ ኣይተ ኣረጋዊ ኣበራን ኣዲኡ ወይዘሮ ኣበባ ካሕሳይን ኣብ ዞባ ምብራቕ ወረዳ ሳዕስዕ ጻዕዳ እምባ፣ ጣብያ ሓዱሽ ዓዲ፣ ቁሸት ታሕታይ ኣፍላ፣ 14 ለካቲት 1988 ዓመተ ምህረት ተወሊዱ። ኣብ ኩሎም ብርክታት ትምህርቱ ብብቕዓት እናፈጸመ ኣብ ከይዲ ዕዉት ናይ ትምህርቲ ህይወት ድሕሪ ምጽናሕ፣ ኣብ ቀጽሪ MIT ብዓውዲ ትምህርቲ ኤሌክትሮኒክስን ኮሙኒኬሽንን ምህንድስና እናተምሃረ ነበረ። እንተኾነ ግን ኣብ 2013 ዓመተ ምህረት ብዝተወልዐ ተጋሩ ናይ ምጽናት ወራር ስዒቡ፣ 9 ሕዳር 2013 ዓመተ ምህረት ኣብ መበል 20 ወታደራዊ መሰልጠኒ፣ ማለት እውን ኣብ 20ኛ ወታደራዊ ማሰልጠኛ ሓጺር ወታደራዊ ተዓሊም ብምውሳድ፣ ኣብ ዓውደ ውግኣት ፍርፍራ፣ ወፍሪ ኣሉላ፣ ዓዲ ዕሽር ብዝለዓለ ጅግንነት ተዋጊኡን ኣዋጊኡን። ኣብ ወፍሪ ኣሉላ ከባቢ ዓዲ ዕሽር ኦፕሬተር ሓይሊ ብምዃን እንትዋጋእን እንተዋግእን፣ 13 ሰነ 2013 ዓመተ ምህረት ክቡር መስዋእቲ ከፊሉ። ካልኣይ፣ ተጋዳላይ ጥዑመዝጊ በሪሁ። ተጋዳላይ ጥዑመዝጊ በሪሁ ካብ ኣቦኡ ኣይተ በሪሁ ትኩእን ኣዲኡ ወይዘሮ ለተማርያም መብራህቶምን ኣብ ዞባ ማእኸል ወረዳ እገላ ጣብያ ዕርዲ ጀጋኑ ቁሸት ቆርቆር ብ14 ነሓሰ 1985 ዓመተ ምህረት ተወሊዱ። ኣብ ኩሎም ብርክታት ትምህርቱ ብብቕዓት እናፈጸመ ኣብ ከይዲ ዕዉት ናይ ትምህርቲ ህይወት ድሕሪ ምጽናሕ፣ ኣብ ቀጽሪ MIT ብዓውዲ ትምህርቲ ኤሌክትሪካልን ኤሌክትሮኒክስን ምህንድስና እናተምሃረ ነበረ። እንተኾነ ግን ኣብ 2013 ዓመተ ምህረት ብዝተወልዐ ተጋሩ ናይ ምጥፋእ ወራር ስዒቡ፣ 14 ሚያዝያ 2013 ዓመተ ምህረት ኣብ ማእኸል ተዓሊም ዓንጓ ሙጃ ሓጺር ወታደራዊ ተዓሊም ድሕሪ ምውሳዱ፣ ኣብ ዓውደ ውግኣት ወፍሪ ኣሉላ፣ ምንጉዳይን ዓዲ ዕሽርን፣ ምላዛት፣ ባላ፣ እዋ፣ ጭፍራን ካሳጊታን ብልዑል ወነን ጅግንነትን ተዋጊኡን ኣዋጊኡን። 3 ሕዳር 2014 ዓመተ ምህረት ኣብ ግንባር ካሳጊታ ኦፕሬተር ሬጅመንት ብምዃን እንትዋጋእን እንተዋግእን፣ ምእንታን ዓዱን ህዝቡን ክብል እንትቃለስ ክቡር መስዋእቲ ከፊሉ። ሳልሳይ፣ ተጋዳላይ ገብረ እግዚኣብሄር በሪሁ። ተጋዳላይ ገብረ እግዚኣብሄር በሪሁ ካብ ኣቦኡ ቀሺ በሪሁ ወልደ ኣረጋይን ኣዲኡ ወይዘሮ በርሀ ሓጎስን ኣብ ወረዳ ናዕዴር ጣብያ ኣውልዖ ቁሸት ዝባን 1 ጥሪ 1990 ዓመተ ምህረት ተወሊዱ። ኣብ ኩሎም ብርክታት ትምህርቱ ብብቕዓት እናፈጸመ ኣብ ከይዲ ዕዉት ናይ ትምህርቲ ህይወት ድሕሪ ምጽናሕ፣ ኣብ ቀጽሪ MIT ብዓውዲ ትምህርቲ ኮምፒተር ሳይንስን ምህንድስናን እናተምሃረ ነበረ። እንተኾነ ግን ኣብ 2013 ዓመተ ምህረት ብዝተወልዐ ተጋሩ ናይ ምጽናት ወራር ስዒቡ፣ 24 መስከረም 2014 ዓመተ ምህረት ኣብ ማእኸል ተዓሊም ኣግበ ወታደራዊ ተዓሊምን ፖለቲካዊ ስልጠናን ድሕሪ ምውሳድ፣ ኣብ ዓውደ ውግኣት ኮምቦልቻ፣ ሸዋሮቢት፣ መስመር ኣዋሽ ኣርባ፣ ፊናርዋ፣ ኣብዓላ፣ ስለላ ክፍለ ሰራዊት ብምዃን ብጅግንነት ተዋጊኡ። 22 ለካቲት 2014 ዓመተ ምህረት ኣብ ግንባር ዓፋር ኣብዓላ ፍሉይ ቦታ ዓዲ ኩሉ ኣካል ኣርሚ 35 ኣብ ዝነበረት ኮር ስለላ ክፍለ ሰራዊት ብምዃን እናተቓለሰ ምእንታን ዓዱን ህዝቡን ክብል ክቡር መስዋእትነት ከፊሉ። ራብዓይ፣ ተጋዳላይ መርሃዊ ሓዱሽ። ተጋዳላይ መርሃዊ ሓዱሽ ካብ ኣቦኡ መምህር ሓዱሽ ገብረ ገርግስን ኣዲኡ ወይዘሮ ኣሰፋሽ ስዩምን ብ19 ሕዳር 1992 ዓመተ ምህረት ኣብ ከተማ ሽረ እንዳስላሰ ቀበሌ ባዶ 5 ተወሊዱ። ኣብ ኩሎም ብርክታት ትምህርቱ ብብቕዓት እናፈጸመ ኣብ ከይዲ ዕዉት ናይ ትምህርቲ ህይወት ድሕሪ ምጽናሕ፣ ኣብ ቀጽሪ MIT ብዓውዲ ትምህርቲ ኮምፒተር ሳይንስን ምህንድስናን እናተምሃረ ነበረ። እንተኾነ ግን ኣብ 2013 ዓመተ ምህረት ብዝተወልዐ ተጋሩ ናይ ምጽናት ወራር ስዒቡ፣ 14 ሚያዝያ 2013 ዓመተ ምህረት ኣብ ማእኸል ተዓሊም ዓንጓ ምጃ ሓጺር ወታደራዊ ተዓሊም ብምውሳድ፣ ኣብ ዓውደ ውግኣት ዓዲ ዕሽር፣ ምላዛት፣ ከባቢ ጨርጨር ፍሉይ ቦታ ጣፍየ፣ እዋ፣ መርሳ፣ ግንባር ሶዶማ ክፍሊ ህንጸትን ዕጥቅን ብምዃን ብጅግንነት ተዋጊኡ። 22 ነሓሰ 2013 ዓመተ ምህረት ኣብ ሰሜን ወሎ ግንባር ሶዶማ ክፍሊ ህንጸትን ዕጥቅን ሬጅመንት ኮይኑ እንትቃለስ ምእንታን ዓዱን ህዝቡን ክብል ክቡር መስዋእቲ ከፊሉ። ተምሃሮ ሓምሻይ ዓመት ቀጽሪ MIT። ሓደ፣ ታሪኽ ህይወት ስዉእ ተጋዳላይ ገብረመድህን ገብረዋህድ። ተጋዳላይ ገብረ መድህን ገብረ ዋህድ ካብ ኣቦኡ ኣይተ ገብረ ዋህድ ብርሃነን ኣዲኡ ወይዘሮ መድህን ወልደ ማርያምን ኣብ ዞባ ማእኸል ወረዳ ናዕዴር ጣብያ ኣውልዖ ተወሊዱ። ካብ 2009 ዓመተ ምህረት ጀሚሩ ኣብ MIT ንኣርባዕተ ዓማውቲ ክፍሊ ትምህርቲ ኤሌክትሮኒክስን ኮሙኒኬሽንን ምህንድስና ዓውደ ትምህርቲ እናጽንዐ ድሕሪ ምጽናሕ፣ ሕዳር 2013 ዓመተ ምህረት ናብ ሓራ መሬት ትግራይ ብምውራድ ወታደራውን ፖለቲካውን ስልጠናታት ድሕሪ ምውሳድ፣ ኣቦ ድሽቃ ኮይኑ ኣብ ዓውደ ውግኣት ፊናርዋ፣ ዓፋር፣ ያሎ፣ ካልዋን፣ ኣውራ፣ እዋ፣ ጭፍራ ሶዶማ፣ ቀበሮ ሜዳ፣ ዘውል፣ ኣኽራን ወረባቡ፣ እምባ ቃሉ፣ ቡርቃ፣ ኣድያቦ ተዋጊኡን ኣዋጊኡን እዩ። 10 መስከረም 2015 ዓመተ ምህረት ባዕሉ ድሽቃ ተኺሉ እናተዋግአ እናሃለወ ክቡር መስዋእትነት ከፊሉ። ክልተ፣ ታሪኽ ህይወት ስዉእ ተጋዳላይ ኣብርሃ ቅዱስ። ተጋዳላይ ኣብርሃ ቅዱስ ካብ ኣቦኡ ኣይተ ቅዱስ ገብረ ዮሃንስን ኣዲኡ ወይዘሮ ኣለም ታደሰን ኣብ ዞባ ማእኸል ወረዳ ሓሓይለ ጣብያ ዕዳጋ ሓሙስ ቁሸት ማይ ሓርማዝ 29 ጥቅምቲ 1987 ዓመተ ምህረት ተወሊዱ። ኣብ 2009 ዓመተ ምህረት ናብ ቴክኖሎጂ ኢንስቲትዩት መቐለ ማለት እውን MIT ተወዳዲሩ ብጽቡቕ ውጽኢት ብምሕላፍ ንኣርባዕተ ዓመታት ብክፍሊ ትምህርቲ ኬሚካል ምህንድስና እናተኸታተለ ድሕሪ ምጽናሕ፣ 20 ሓምለ 2013 ዓመተ ምህረት ናብ መዓለሚ ማእኸል ደንጎላት ተጸንቢሩ። ወታደራውን ፖለቲካውን ስልጠና ድሕሪ ምውሳድ፣ ኣቦ ብሬን ብምዃን ኣብ ዓውደ ውግኣት ቆቦ፣ ጎብየ፣ ጭፍራ፣ ወረባቡ፣ ዝባን ወረቃ ወዘተ ብጅግንነት ተዋጊኡ ዓወታት ኣመዝጊቡ እዩ። 16 ጥቅምቲ 2014 ዓመተ ምህረት ኣብ ዝነበረ ውግእ ክቡር መስዋእትነት ከፊሉ ሓሊፉ። ሰለስተ፣ ታሪኽ ህይወት ስዉእ ተጋዳላይ ተኽለ ብርሃን ገብረ ጻድቃን። ተጋዳላይ ተኽለ ብርሃን ገብረ ጻድቃን ካብ ኣቦኡ ሃለቃ ገብረ ጻድቃን ሓድጉን ኣዲኡ ወይዘሮ ጸሃይነሽ ወልደ ኣረጋይን ብዕለት 22 ግንቦት 1986 ዓመተ ምህረት ኣብ ወረዳ ሓፈሮም ጣብያ ድብድቦ ተወሊዱ። ብ2009 ዓመተ ምህረት ናብ ኢንስቲትዩት ቴክኖሎጂ መቐለ ማለት እውን MIT ብምእታው ብክፍሊ ትምህርቲ ኮሙኒኬሽንን ኤሌክትሮኒክስን ምህንድስና ናይ ኣርባዕተ ዓመታት ጻንሒት ድሕሪ ምግባር፣ 25 መስከረም 2014 ዓመተ ምህረት ናብ ገረብ ግባ ክፍሊ ተዓሊም ፈንቅል ተጸንበረ። ወታደራውን ፖለቲካውን ስልጠናታቱ ብዝግባእ ድሕሪ ምክትታል፣ ኣብ ዓውደ ውግኣት ካሳጊታ፣ ቡርቃ፣ ባቲ፣ ወረባቡ፣ ሃራ፣ ዘውል፣ ቆቦን ጸሊሞይን ተዋጊኡን ኣዋጊኡን እዩ። 1 መስከረም 2015 ዓመተ ምህረት ድማ ኣብ ከባቢ ኣስገደ ፍሉይ ቦታ ጸሊሞይ ክቡር መስዋእቲ ከፊሉ። ኣርባዕተ፣ ታሪኽ ህይወት ስዉእ ተጋዳላይ ዘበርሀ ሓጎስ። ተጋዳላይ ዘበርሀ ሓጎስ ካብ ኣቦኡ ቀሺ ሓጎስ ፈለቀን ኣዲኡ ወይዘሮ ጽጋሃና በርሀ ዘሚካኤልን ብ13 ሓምለ 1989 ዓመተ ምህረት ኣብ ዞባ ማእኸል ወረዳ ታሕታይ ማይጨው ጣብያ ሓዱሽ ዓዲ ተወሊዱ። ብ2009 ዓመተ ምህረት ናብ MIT ተወዳዲሩ ብምእታው ናይ ኣርባዕተ ዓመታት ጻንሒት ድሕሪ ምግባር፣ ጥሪ 2014 ዓመተ ምህረት ናብ ማእኸል መሰልጠኒ ማይ ቅነጣል ብምውራድን ወታደራውን ፖለቲካውን ስልጠናታት ድሕሪ ምውሳድ፣ ኣብ ዓውደ ውግኣት ተኽሎሽ፣ ሮቢት፣ ጸሊሞይ፣ ደደቢት፣ ማይ ኩሕሊ፣ ሽመልባ፣ ዝባን ገደና፣ ዓዲ ሃገራይ፣ ዓዲ ነብርኢድ፣ ዓዲ ዳዕሮ ተዋጊኡ እዩ። 6 ጥቅምቲ 2015 ዓመተ ምህረት ድማ ኣብ ዓዲ ኮኾብ ክቡር መስዋእትነት ከፊሉ። ነበር ተምሃሮ MIT። ሓደ፣ ተጋዳላይ ተወልደ ገብረ መድህን በርሀ። ተጋዳላይ ተወልደ ገብረ መድህን ካብ ኣቦኡ ሓለቓ 10 ገብረ መድህን በርሀ ንስሩን ካብ ኣዲኡ ወይዘሮ ጸጋ ኣብርሃ መሸሻን ኣብ ዞባ ምብራቕ ወረዳ ሓውዜን ጣብያ ሓየሎም ቁሸት ዳጋብር 1 መስከረም 1989 ዓመተ ምህረት ተወሊዱ። ኣብ ኩሎም ብርክታት ትምህርቱ ብብቕዓት እናፈጸመ ኣብ ከይዲ ዕዉት ናይ ትምህርቲ ህይወት ድሕሪ ምጽናሕ፣ ኣብ ቀጽሪ MIT ብዓውዲ ትምህርቲ ኤሌክትሪካል ምህንድስና ክሳብ 2013 ዓመተ ምህረት ናይ ቀዳማይ ዓመት ዲግሪ ትምህርቱ ኣጽንዐ። እንተኾነ ግን ኣብ 2013 ዓመተ ምህረት ብዝተወልዐ ተጋሩ ናይ ምጽናት ወራር ስዒቡ 29 ሚያዝያ 2013 ዓመተ ምህረት ኣብ ማእኸል ተዓሊም ኣግበ ወታደራውን ፖለቲካውን ተዓሊም ብምውሳድ ኣብ ዓውደ ውግኣት ሸውዓተ ሕጉም፣ ቆቦ፣ ስሪንቃ፣ ጎቦታት ኣምባሰል፣ ኮምቦልቻ፣ ከምሴ፣ ሮቢት ብጅግንነት ተዋጊኡ። 4 ታሕሳስ 2014 ዓመተ ምህረት ኣብ መስመር ጨፌ ሮቢት ኣጣየ ምእንታን ዓዱን ህዝቡን ክብል እንትቃለስ ክቡር መስዋእትነት ከፊሉ። ክልተ፣ ተጋዳላይ ሽሻይ ገብረ ኢየሱስ። ተጋዳላይ ሽሻይ ገብረ ኢየሱስ ካብ ኣቦኡ ቀሺ ገብረ ኢየሱስ ዮሃላን ኣዲኡ ወይዘሮ መብራት ስብሃቱን ኣብ ዞባ ማእኸል ወረዳ ታሕታይ ማይጨው ጣብያ ፈሪማ ቁሸት ጻዕዳ ዋልካ ብ2 ሕዳር 1988 ዓመተ ምህረት ተወሊዱ። ኣብ ኩሎም ብርክታት ትምህርቱ ብብቕዓት እናፈጸመ ኣብ ከይዲ ዕዉት ናይ ትምህርቲ ህይወት ድሕሪ ምጽናሕ ኣብ ቀጽሪ MIT ብዓውዲ ትምህርቲ መካኒካል ምህንድስና ክሳብ 2013 ዓመተ ምህረት ናይ ቀዳማይ ዲግሪ ትምህርቱ ዛዚሙ። እንተኾነ ግን ኣብ 2013 ዓመተ ምህረት ብዝተወልዐ ተጋሩ ናይ ምጽናት ወራር ስዒቡ 14 ሚያዝያ 2013 ዓመተ ምህረት ኣብ ማእኸል ተዓሊም ኣንጓ ሙጃ ሓጺር ወታደራዊ ተዓሊም ድሕሪ ምውሳድ ኣብ ግንባር ወሪዱ ኣብ ወፍሪ ኣሉላ ኣዛዚ መስርዕ ብምዃን ብጅግንነት ተዋጊኡ። ተጋዳላይ ሽሻይ ገብረ ኢየሱስ 13 ሰነ 2013 ዓመተ ምህረት ኣብ ወፍሪ ኣሉላ ኣዛዚ መስርዕ ብምዃን መስርዑ ኣሰሊፉ መስተንክር እንትሰርሕ ምእንታን ዓዱን ህዝቡን ክብል እናተቓለሰ ክቡር መስዋእትነት ከፊሉ። ሰለስተ፣ ተጋዳላይ ዮሃንስ ግርማይ ጆን ወይ ድማ ፊጎ። ተጋዳላይ ዮሃንስ ግርማይ ካብ ኣቦኡ ኣይተ ግርማይ ግተት ኣጽብሃን ካብ ኣዲኡ ወይዘሮ ሃሪ ሓየሎም ደስታን ብ21 ጥሪ 1989 ዓመተ ምህረት ኣብ ዞባ ምብራቕ ወረዳ ገርዓልታ ጣብያ ጽገሬዳ ቁሸት ካምቦ ተወለደ። ድሕሪ እቲ ዕዉት ናይ ትምህርቲ ጻንሒቱ ኣብታ ማእኸል ምርምርን ቴክኖሎጂን ዝኾነት MIT ሕዳር 2013 ዓመተ ምህረት ብዓውደ ትምህርቲ ባዮሎጂካልን ሜካኒካልን ምህንድስና ተመረቐ። ኣብቲ እዋን ዝነበረ ተጋሩ ናይ ምጥፋእ ወራር ህራስ ዝኸልኦ ጆን ኣብ ግንባር ወፊሩ ኣብ ዓውደ ውግኣት ኮረም፣ ቆቦ፣ ሮቢትን ጎብየን፣ ስሪንቃ፣ መርሳ፣ ወርጌሳ፣ ውጫለ፣ ጎቦታት ኣምባሰልን ሃይቅን፣ ደሴ፣ ኮምበልቻ፣ ዞብል ብጅግንነት እናተዋግአ ድሕሪ ምጽናሕ ኣብ ሳልሳይ ምዕራፍ ወራር ጸላእቲ ዞብል ኣብ ዝተባህለ ጎቦ ክቡር መስዋእትነት ከፈለ። ራብዓይ፣ ተጋዳላይ ፊልሞን ገብረ እግዚኣብሔር። ተጋዳላይ ፊልሞን ገብረ እግዚኣብሔር ካብ ኣቦኡ መምህር ገብረ እግዚኣብሔር ኣብርሃን ወላዲቱ ወይዘሮ ንግስቲ ገብረ እግዚኣብሔርን 15 ሰነ 1985 ዓመተ ምህረት ኣብ ከተማ ዓድዋ ተወለደ። ድሕሪ እቲ ዕዉት ናይ ትምህርቲ ጻንሒቱ ኣብ MIT ሕዳር 2008 ዓመተ ምህረት ብዓውደ ትምህርቲ ኮምፒተር ሳይንስን ምህንድስናን ተመረቐ። ጽንተትን ወጽዓ ህዝቡን ዓዱን እናረኣየ ስቕታ ዘየኽኣሎ ተጋዳላይ ፊልሞን 2 ጉንበት 2013 ዓመተ ምህረት ኣብ ማእኸል ተዓሊም ገርዓልታ ወታደራውን ፖለቲካውን ስልጠናታት ድሕሪ ምውሳድ ኣብ ዓውደ ውግኣት ኮረም፣ ቀይጋራ፣ ቆቦ፣ ሮቢት፣ ስሪንቃ፣ ጋሸና፣ መርሳ ተዋጊኡ እዩ። 20 መስከረም 2014 ዓመተ ምህረት ከባቢ ሰዓት 4 ቅድሚ ቀትሪ ኣብ ከባቢ መርሳ ምእንተታ ዝብህጋን ዝምነያን ትግራይ ክብል እታ ዘይትትካእ ህይወቱ በጃ ህዝቢ ኮይኑ ክቡር መስዋእትነት ከፊሉ። ሓምሻይ፣ ተጋዳላይ ተወልደ ምሩጽ። ተጋዳላይ ተወልደ ምሩጽ ካብ ኣቦኡ ኣይተ ምሩጽ ተኽሉን ካብ ኣዲኡ ወይዘሮ ለታይ ገዛኸኝ ገብረ እግዚኣብሔርን ብ14 ጥቅምቲ 1985 ዓመተ ምህረት ኣብ ዞባ ሰሜን ምዕራብ ወረዳ ታሕታይ ቆራሮ ጣብያ ሰቐላ ቆየጻ ቁሸት ማእሰረ ተወለደ። ብትምህርቱ ኣዝዩ ንኡድ ዝነበረ ተጋዳላይ ተወልደ ኣብ MIT ብዓውዲ ትምህርቲ ኤሌክትሪካልን ኤሌክትሮኒክስን ምህንድስና 2011 ዓመተ ምህረት ብልዑል ውጽኢት ተመረቐ። ብ2013 ዓመተ ምህረት ንዝተኣወጀ ተጋሩ ናይ ምጥፋእ ወራር ንምምካት 10 መስከረም 2014 ዓመተ ምህረት ናብ ማእኸል መሰልጠኒ ፈንቅል ሰራዊት ትግራይ ብምጽንባር ኣብ ዓውደ ውግኣት ከምሴ፣ ቀበሮ ሜዳ፣ ሳላ ድንጋይ፣ መስመር ወልድያ ብጽንዓት ተዋጊኡ። 6 ታሕሳስ 2014 ዓመተ ምህረት ኣብ መስመር ወልድያ ቆቦ እታ ሓንትን መተካእታ ዘይብላን ክብርቲ ህይወቱ ምእንቲ ዓዱን ህዝቡን ብመስዋእቲ ከፊሉ። ሻድሻይ፣ ተጋዳላይ ሙሴ ወልዳይ ተስፋይ። ተጋዳላይ ሙሴ ወልዳይ ካብ ኣቦኡ ኣይተ ወልዳይ ተስፋይን ካብ ኣዲኡ ኣብርሃ ኣበበ በርሀን ኣብ ዞባ ምብራቕ ወረዳ 2 ኣብላዕሎ ጣብያ ነጋሽ ቁሸት ዓዲ እኽሊ 29 ጉንበት 1982 ዓመተ ምህረት ተወለደ። ንትምህርቲ ልዑል ፍቕሪ ዝነበሮ ተጋዳላይ ሙሴ ኣብ MIT ብዓውደ ትምህርቲ ኤሌክትሪካልን ኤሌክትሮኒክስን ምህንድስና ብ2008 ዓመተ ምህረት ብዲግሪ ተመረቐ። ኣብ መፈለምታ 2014 ዓመተ ምህረት በረኻ ወፊሩ ኣብ ክፍሊ ተዓሊም ፈንቅል ደንጎላት ወሪዱ ወታደራውን ፖለቲካውን ስልጠና ድሕሪ ምውሳድ ኣብ ዓውደ ውግኣት ቆቦ ኣብ ግንባር ኣስገደ ጸሊሞይን ደደቢትን ብቆራጽነት ተኳሽሐ። 4 መስከረም 2015 ዓመተ ምህረት ኣብ ወረዳ ኣስገደ ጣብያ ሴንተርለ ፍሉይ ቦታ ጸሊሞይ እታ ሓንትን መተካእታ ዘይብላን ክብርቲ ህይወቱ ምእንተ ክብሪ ዓዱን ክቡር ህዝባዊ ዕላምኡን መስዋእቲ ከፊሉ። ሻውዓይ ተጋዳላይ ኣረጋዊ በኹረጽዮን። ተጋዳላይ ኣረጋዊ በኹረጽዮን ካብ ኣቦኡ ኣይተ በኹረጽዮን ኣርኣያን ኣዲኡ ወይዘሮ ኣስኳል ገብረ ጨርቆስን ኣብ ዞባ ማእኸል ወረዳ ቀይሕ ተኽሊ ጣብያ ገጽ ክምለስለይ ብ1986 ዓመተ ምህረት ተወሊዱ። ንትምህርቲ ልዑል ፍቕሪ ዝነበሮ ተጋዳላይ ኣረጋዊ ኣብ MIT ብዓውደ ትምህርቲ ኮሙኒኬሽንን ኤሌክትሮኒክስን ምህንድስና ብ2013 ዓመተ ምህረት ብዲግሪ ተመረቐ። ንዝነበረ ናይ ህዝቢ ትግራይ ሃልዋት ንምርግጋጽ ብ21 ጥሪ 2014 ዓመተ ምህረት ናብ ክፍሊ ተዓሊም ገረብ ግባ ብምውራድ ወታደራውን ፖለቲካውን ስልጠና ድሕሪ ምውሳድ ኣብ ግንባር ወሪዱ ኣብ ዓውደ ውግኣት ራያ ጨርጨር፣ ከባብታት ደርዒታ፣ ዘውል፣ ጫፋት ዓፋር ብጅግንነትን ብቆራጽነትን ተዋጊኡ። ብ12 ጥቅምቲ 2015 ዓመተ ምህረት ኣብ ደቡብ ትግራይ ከባቢ ጨርጨር ፍሉይ ቦታ ደርዒታ እታ ሓንትን መተካእታ ዘይብላን ክብርቲ ህይወቱ ምእንተ ክብሪ ዓዱን ክቡር ህዝባዊ ዕላምኡን መስዋእቲ ከፊሉ። ሻምናይ ተጋዳላይ ሰናይ ተኽላይ። ተጋዳላይ ሰናይ ተኽላይ ካብ ኣቦኡ ሃለቃ ተኽላይ ወልደ ንጉስን ኣዲኡ ወይዘሮ ብርሃን ገብሩን ኣብ ዞባ ምብራቕ ወረዳ ሓውዜን ጣብያ ደብረ ህይወት ቁሸት ዓዋዱ 20 ለካቲት 1986 ዓመተ ምህረት ተወሊዱ። ካብ 2004 ክሳብ 2006 ዓመተ ምህረት ኣብ መቐለ ኮሌጅ ፖሊቴክኒክ ብሞያ ኢንፎርሜሽንን ቴክኖሎጂን ብዲፕሎማ ድሕሪ ምምራቑ ኣብ ዩኒቨርሲቲ መቐለ ኢንስቲትዩት ቴክኖሎጂ መቐለ ማለት እውን MIT ክፍለ ትምህርቲ ኮምፒውተር ሳይንስን ኢንጂነሪንግን ብላዕለዋይ ቴክኒካል ሓጋዚ ኮይኑ እናሰርሐ ጸኒሑ። ኣብ 2013 ዓመተ ምህረት ኣብ ዝተወልዐ ወራር ጽንተት ህዝቢ ትግራይ ጸላእቲ ዝገብርዎ ዝነበረ ግፍዒ ስዒቡ ሓምለ 2013 ዓመተ ምህረት ኣብ ማእኸል ውግኣት ዘቡል፣ ቆቦ፣ ሃይቅ፣ ደሴ፣ ኮምቦልቻ፣ ከሚሴ፣ ሰንበቴ፣ ሸዋሮቢት፣ ደብረ ሲና፣ ኣዘዞ ወዘተ ተዋጊኡ። 8 ታሕሳስ 2014 ዓመተ ምህረት ግንባር ጆሮታ ፍሉይ ቦታ ጎቦ ገቲራ ኣብ ዝነበረ ፈታኒ ውግእ ክቡር መስዋእትነት ከፊሉ። ግልጋሎት ወሃብቲ ማለት እውን ስታፍ። ሓደ፣ ተጋዳሊት ናርዶስ ገብረስላሰ ሓረገወይኒ። ተጋዳሊት ናርዶስ ገብረስላሰ ወይ ድማ ሓረገወይኒ ካብ ወላዲኣ ኣይተ ገብረስላሰ ኪሮስን ወላዲታ ወይዘሮ ትርሓስ ሃይሉን 16 መስከረም 1998 ዓመተ ምህረት ኣብ ከተማ መቐለ ክፍለ ከተማ ሓድነት ጣብያ ኣይናለም ቁሸት ሻፋት ተወሊዳ። ኣብ ቀጽሪ MIT ኣባል ሰራሕተኛ ኮኸብ ጽሬት ኮይና ትሰርሕ ነይራ። ተጋዳሊት ናርዶስ ገብረስላሰ 3 ጉንበት 2013 ዓመተ ምህረት ተኽሊ ወያነ ናብ ዝተባህለ መሰልጠኒ ማእኸል ወታደራዊ ተዓሊም ብምውራድ ግቡእ ስልጠናኣ ብምውሳድ ኣብ ዓውደ ውግኣት ወፍሪ ኣሉላ ከባብታት ምንጉዳይን ዓዲ ዕሽርን፣ መላዛት፣ ባላ፣ ግንባራት ዓፋር እዋ፣ ጭፍራ፣ ካሳጊታን ብብቕዓት ተኳሽሐት። ኣብ ግንባር ካሳጊታ ብ16 ሕዳር 2014 ዓመተ ምህረት ምእንታን ክቡር ዕላማኣን ዓዳን ክትብል ክቡር መስዋእትነት ከፊላ። ክልተ፣ ተጋዳላይ ኪዳኑ እያሱ። ካብ ኣቦኡ ኣይተ እያሱ ኣብርሃን ኣዲኡ ወይዘሮ ሓዳስ ወልደገርግስን ብ1980 ዓመተ ምህረት ኣብ ወረዳ ሕንጣሎ ጣብያ ደንጎላት ተወሊዱ። ተጋዳላይ ኪዳኑ እያሱ ኣብ ዞባ መቐለ ክፍለ ከተማ ሓድነት ጣብያ ኣይናለም ሓዳር መስሪቱ እናነበረ ኣብ ቀጽሪ MIT ፋሲሊቲ ማለት እውን ቀረብ ኣባል ኮይኑ ይሰርሕ ነይሩ። መስከራቢት ዞባን ወረዳን ኮይኑ ኣድማዒ ናይ ጸጥታ ዕማማት እናሰርሐ ጸኒሑ 18 ለካቲት 2013 ዓመተ ምህረት ድማ ናብ ግንባር ደቡብ ግብረ ሓይሊ 105 ስለላ ሬጅመንት ኮይኑ ተመዲቡ። እታ ግብረ ሓይሊ ድሓር ኣብ ኣርማ ኣርባዕተ ክፍለ ሰራዊት ደጀና ሬጅመንት 3 ተባሂላ ተሰይማ። ተጋዳላይ ኪዳኑ ዝተዋግአሎም ዓበይቲ ውግኣት ድማ ወፍሪ ኣሉላ፣ ወፍሪ ጸሓይ ብራቕ፣ ሶዶማ፣ ጭፍራን ወረባቦን እንትኾኑ፣ ኣብቲ ሳልሳይ ግዘ ካብ 18 ነሓሰ 2014 ዓመተ ምህረት ጀሚሩ ዝነበረ ወራር ድማ ኣብ ከባብታት ቢሶበር፣ መናፈሻ፣ ያሎ፣ ዘውል፣ ካብ ታራ ተዋጋኣይ ክሳብ ኣዛዚ ሓይሊ፣ ቀጺሉ እውን ክሳብ ኣዛዚ ረጅመንት ስለላ ኮይኑ ኣዋጊኡን ተዋጊኡን እዩ። ድሕሪ እዚ ተደጋጋሚ መቑሰልቲ ዘየንበርከኽዎ ተጋዳላይ ኪዳኑ፣ ቀትሪ 20 መስከረም 2015 ዓመተ ምህረት ኣባል ውሃ ኣብ ዝነበረ ጽዕጹዕ ውግእ ረድዮ ሒዙ እናዋግአን እናተዋግአን እናሃለወ ካብ ጸላኢ ብዝተተኮሰ ጥይት ድሽቃ ጸጋማይ ጎኑ ተወቒዑ ሽዑ ንሽዑ ብጅግንነት ተሰዊኡ። ተጋዳላይ ኪዳኑ እያሱ በዓል ሓዳርን ኣቦ ኣርባዕተ ቆልዑን ነይሩ። ሰለስተ፣ ተጋዳላይ ወልዱ ክንደያ ደስታ። ተጋዳላይ ወልዱ ክንደያ ካብ ኣቦኡ ኣይተ ክንደያ ደስታን ኣዲኡ ወይዘሮ ኣልጋነሽ ኣርኣያን ባሕቲ ጉንበት 1979 ዓመተ ምህረት ኣብ ወረዳ ሕንጣሎ ጣብያ ደንጎላት ተወሊዱ። ተጋዳላይ ወልዱ ናይ ትምህርቲ ጉዕዝኡ ኣብ 1992 ዓመተ ምህረት ሀይሉ ፊደል ምቑጻር ጀሚሩ ክሳብ ሻምናይ ክፍሊ ድማ ኣብ ደንጎላት ተማሂሩ። ናይ ታሽዓይን 10ይን ክፍሊ ትምህርቱ ኣብ ከተማ ዓዲ ጉደም ተኸታቲሉ። ብ2001 ዓመተ ምህረት ድማ ናይ 10ይ ክፍሊ መዛዘሚ ፈተና ወሲዱ። ድሕሪ ምዝዛም 10ይ ክፍሊ ናይ ቴክኒክን ሞያን ትምህርቲ ብዲፕሎማ መርሃ ግብሪ ይመሃር ነይሩ። ተጋዳላይ ወልዱ ኣብ ቴክኖሎጂ ኢንስቲትዩት መቐለ ማለት እውን MIT ካብ 2004 ዓመተ ምህረት ጀሚሩ ኣብ ስራሕቲ ካፌ ብመዳይ ምትእንጋድ ተምሃሮን እናሰርሐ ድሕሪ ምጽናሕ፣ ኣንጻር እቲ ጸረ ህዝቡን ዓዱን ዝመጸ ወራር ንምቅላስ ብምውሳን፣ 15 ሕዳር 2013 ዓመተ ምህረት ንተዓሊም ናብ ከባቢ መሰቦ ኣምረሐ። ስዉእ ጅግና ተጋዳላይ ወልዱ ክንደያ፣ ከምቲ ኩሉ ህዝባዊ ተጋዳላይ ትግራይ ናብርኡን ህይወቱን ንህዝቡን ዓዱን ብምውፋይ፣ ብልዑል ጅግንነት ንህልውና ህዝቡ ክብል ህላውኡ ገቢሩ ንዘለኣለም መስዋእቲ ከፊሉ። ክብርን ሞገስን ነቶም ንትግራይ፣ ንህዝቢ ትግራይ ከድሕኑ ክቡር ህይወቶም ዝኸፈሉ ጀጋኑ ሰማእታትና።